ዝኸበርኩም ሰማዕትና፣ ምሉእ ትሕዝቶ ዜና ሒዝና ቀሪብና ኣሎና። በርእስታቱ ክንፍልም። ሰላም ኤርትራን ኢትዮጵያን ንምጽምባል ናብ ኢትዮጵያ ዝገሹ ኤርትራውያን ስነ ጥበባውያን መደባቶም ጀሚሮም። ንኡስ ዞባ ሎጎ ዓንሰባ ልዕሊ 80,000 ፈልስታት ገረብ ክትከል እዩ። ቻይና ወተሃደራዊ ዓቕማ ንምጉልባት ሚሳይል ከተማዕብል ምዃና ሓቢራ። እስራኤል ኣብ ዞባ ማእከላይ ምብራቕ ንውግእ ተኹታኺ ንጥፈታት ተካይድ ኣላ ክትብል ኢራን ወቒሳ። ዝርዝራት ዜና። ሰላም ኤርትራን ኢትዮጵያን ንምጽምባል ብ14 ለካቲት ናብ ኢትዮጵያ ዝገሹ ኤርትራውያን ስነ ጥበባውያን ብቕድሚ ትማሊ 16 ለካቲት ኣብ ከተማ ባህር ዳር፣ ትማሊ 17 ለካቲት ድማ ኣብ ከተማ ኣዳማ ምርኢት ኣቕሪቦም። ኣብቲ ምርኢት ኣምባሳደር ኤርትራ ብሕብረት ኣፍሪቃ ኣቶ ኣርኣያ ደስታ፣ ላዕለዎት ሰብ መዚ ክልላት ኣምሓራን ኦሮምያን ከምኡውን ኣፍቀርቲ ሙዚቃ ተረኺቦም ነይሮም። እዞም ኣስታት 60 ዝኾኑ ስነ ጥበበኛታት ኣባላት ሃገራዊ ጉጅለ ያታ ማለት ስብሪት፣ ከምኡውን ገዳይምን መንእሰያትን ድምፃውያንን ሙዚቀኛታትን ብያታዊ ኤርትራዊ ትልሂት ዝተሰነየ ሙዚቃዊ ምርኢት እዮም ዘቕርቡ ዘለዉ። ብመሰረት ወፂኡ ዘሎ መደብ ዝመጽእ ሰሉስ 19 ለካቲት ኣብ ሃዋሳ፣ ሓሙስ 21 ለካቲት ድማ ኣብ ከተማ ኣዲስ ኣበባ ምርኢት ተሰሪዑሎም ኣሎ። ኣብ ንኡስ ዞባ ሎጎ ዓንሰባ መደባት ምግራብ ንምድንፋዕ ብዝወፀ መደብ ኣብዚ ዓመት እዚ 80,000 ፈልስታት ገረብ ክትከል ምዃኑ ተገሊጹ። ምምሕዳር እቲ ንኡስ ዞባ ምስ ወከልቲ ህዝቢ ኣብ ዘካየዶ ርክብ ዝሓለፈ ዓመት ካብ ዝተተኽለ 16,500 ቀላሚጦስን ሽባኻን እቲ 85 ሚእታዊት ከም ዝጸደቐ ክጥቀስ እንከሎ፣ ፍግሪ መሬት ብምክልኻል ኣከባቢ ንምርጋእ እቲ ናይ ምግራብ መደባት ኣብዚ ዓመት እዚ ብዝሰፍሐ ክቕጽል ምዃኑ ተሓቢሩ። ኣብ 2018 ብዝተሰላሰለ ንጥፈታት ምዕቃብ ማይን ሓመድን ልዕሊ 6,000 ሜትሮ ኪዩብ ከትርታትን 1,800 ሜትሮ ዛላታትን ከም ዝተሰርሐ፣ ጥዕና ጥሪት ንምውሓስ ድማ ልዕሊ 107,000 ጥሪት ከም እተኸትባ እውን ተጠቒሱ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ኣብ ዘስምዖ ቃል፣ ዝተሰርሐ ኣባይቲ ሕጋውነቱ ንምርግጋጽ ዝተጀመረ ዕማም ብሰፊሑ ክስርሓሉ፣ መምርሒ ዓዲ ዝጠሓሰ ድማ ኣራሚ ስጉምቲ ክውሰደሉ ምዃኑ ብምሕባር፣ ብኮም ደረጃ ዝሰላሰል ወፈራታት ኣድማዕነቱ ልዑል ስለ ዝኾነ ብዝለዓለ ውዳቤ ክስርሓሉ ኣተሓሳሲቡ። ኣብ መወዳእታ ኣኸበኛታት ምዕዳል መሬት ጤሳ ክቀላጠፍ፣ መስመር ኣስመራ ሊባንን ኣስመራ መቐርካን ቆላሕታ ክግበረሉ ዝብሉን ካልኦትን ርእይቶታት ኣቕሪቦም። እዚ ድምፂ ሓፋሽ ኤርትራ እዩ። ዜና ወጻኢ። ቻይና ወተሃደራዊ ዓቕማ ንምጉልባት ዝሕግዝ ዝተራቐቐ ሚሳይል ከተማዕብል ምዃና ብቕድሚ ትማሊ 16 ለካቲት ኣፍሊጣ። ሃገራት ምዕራብ ንምፍራይ ኣጽዋር ዝስልዐኦ ባጀት እናወሰኸ ይመጽእ ከም ዘሎ ዝሓበረት ቻይና፣ ክመጻ ንዝኽእል ጸጥታዊ ስግኣት ንምዕጋት ተመሳሳሊ ምንቅስቓስ ከተካይድ እዋኑ ምዃኑ ሓቢራ። ይኹን እምበር፣ እቲ ውጥን ልኡላውነት ንምውሓስ እምበር ንጸጥታ ካልኦት ሃገራት ብኣሉታ ዝጸሉ ከም ዘይኮነ ገሊጻ ኣላ። ኣብ መንጎ ሩስያን ኣሜሪካን ዝተኸተመ ንዘይምፍራይ ናይ ማእከላይ ርሕቀት ሚሳይል ዝምልከት ውዕል ሓደጋ ምፍራስ ኣንጸላልይዎ ከም ዘሎ ዝጠቐሰት ቻይና፣ ምሉእ ብምሉእ እንተተጣሒሱ ውድድር ምፍራይን ሸመተን ኣጽዋር ክዓርግ ከም ዝኽእል ኣሚታ። እቲ ስምምዕ እንተፈሪሱ ብደረጃ ዓለም ጸጥታዊ ስግኣት ክፈጥር ከም ዝኽእል ክኢላታት ክእምቱ ጸኒሖም እዮም። እስራኤል ኣብ ዞባ ማእከላይ ምብራቕ ንውግእ ተኹታኺ ዝኾነ ንጥፈታት ተካይድ ኣላ ክትብል ኢራን ወቒሳ። እታ ሃገር ኣብ ሶርያ ኣብ ልዕሊ ዝርከብ ዕላማታት ኢራን ተደጋጋሚ ደብዳብ ተካይድ ከም ዘላ ዝሓበረ ሚኒስተር ጉዳያት ወጻኢ መሓመድ ጃቫድ ዛሪፍ፣ ሃገሩ ናይ መልሰ ግብሪ ስጉምቲ ክትወስድ ከም እትኽእል ብቕድሚ ትማሊ ኣሚቱ። እቲ መጥቃዕትታት ንኣህጉራዊ ሕጋጋት ዝጥሕስ ምዃኑ ብምሕባር ድማ፣ ማሕበረሰብ ዓለም ኣብ ልዕሊኣ ጸቕጢ ክገብር ጸዊዑ ኣሎ። ኢራን ብፍቓድን ኣፍልጦን መንግስቲ ሶርያ ኣብታ ሃገር ኣንጻር ሽበራ ዝቐንዐ ንጥፈታት ተካይድ ከም ዘላ ዝሓበረ ሚኒስተር ዛሪፍ፣ እስራኤል ተካይዶ ዘላ ወተሃደራዊ ተጻብኦታት ንሽበራ ዘተባብዕ ምዃኑ ገሊጹ። እዚ ከምዚ ኢሉ እንከሎ፣ እስራኤል ኣብ ክሊ ኣየር ሊባኖስ ተካይዶ ዘላ ተደጋጋሚ በረራታት ንጸጥታ እቲ ከባቢ ብኣሉታ ይጸልዎ ከም ዘሎ ወቒሱ። እታ ሃገር ነቲ ተጻብኦታት እንተዘይኣቋሪጻቶ፣ ኣብ መንጎኣን ሃገሩን ውግእ ዘይተርፍ ምዃኑ እውን ግምታቱ ሂቡ ኣሎ። ዝኸበርኩም ሰማዕትና፣ ዜና ኣብዚ ይፍጸም።